480 كرونر ويدما $50 مسحاد عركها انداشايهاتيخا أب حانت ساعات التدفئن سلدين أب كندوغين ودي إسرع عمد كونكا زجمر كايا وفري ورحاوي 480 كرونر جيركا عدميخا كساب ودي سوسان حموشتن عمد تخون اندهردا كتسيل كايو أوشت إزي سوسان حموشن عمد 5 ميليون كم تونن تفلت دو إزي 10 ميتاويت نايتن السخاتو فرقيركا اندهردا تصبسيب كايو 5 ميليون كرونر كمتسأل كاي خيل نزي زبلو زلو وفري ود 3 عمد انتجمير كايخي كندي ورحاوي كتوفر لكا 320 كرونر كتوفر لك نسخة مسأركا بنشنيت مسوصخا طروتا مسوصخا ونانا 5 ميليون بزي زخونه مغنيات كتكون مستدلي 320 ورحاوي كتوفر لك ود 3 عمت انت جمير كايو ود 4 عمت كونكا مستجمرو نزو فردما ورحاوي 3770 كرونر يليكا ونانا 5 ميليون نختكون ود 5 عمت مستجمرخه نسخة بوحد ورحاوي 10 كتوافر كتقل لك بزي مقرات جيزي مسكدكا ود 6 عمت كونكا تجمير كايو ابزن 5 عمت كا بوحد ورحاوي 4 قلن كتوافر لك مالتي سلازي نسخة ود 6 قلن مسكونكا كم زعاق من لك دي كتوافر يبلكان سلازي جيزي ورقيو ابوتاتنا عبيت حواتنا جيزي ورقيو نطقملو እንዳበሉ ከም ዝዕበዩና እዚ እንደማን ምስዕ ተሰባ ይኮነን ስለዚ ብንግሁ ብንእሽትኡ ምስተጅምሮ ከምዛ ዓይነት ለውጥ ክህበካ ስለዝኽእል ብንግሁ ክጅምሮ ክትክላለካ ካኡ ብዝበለጸ ኸኣ ንደቅና ደቂ ዓመት ምስኮኑ ሴቪንግ ዘይኮነ ከምዛ ዓይነት ኢንቨስትመንት ወርሓዊ 500 ክሮነር ጌርና እንድሕር ጀሚርናሎም እዚኦም ከኣሞ ማዕለያ ዘይብሉ ሃፍቲ እዮም ክውንኑ ጽባሕ ንግሆ ስለዚ أيناي مرجع خات مرز زلخا معاسي خات جمرو زلخا إز وفرزي بالتعمي جيزي ورك مخانو أبزي زرد أكا سلزي حوات سلمنتاينا بنوجهو زين جمرو زبل حطو كالعلم كلخو يرد عني ولا حدا زخونا أفلوتو زي كلونا يخيليو ويون كابكو معين السيستم زي مسانا كنكون نخيلينا حجخة زي نتقوملو إز جيزي إزي ديجيتالاو زخونا جيزي نمنتاينا كنتقوملو زي نخيل نزع عدلات زي تتاكيمنا نحنا كنعبي كنلوت على دا أمبر نايكالو السبات كنرئن كنسمعن أينو عال سلزي حدا أكل نايز نجار زخن كون كنكلالنا كنتابع كنكلالنا بنوجه نزع عدلات زي تتكيمنا وفرنا كنجمر كنكيل علنا بخميز بالارستي بحد وحسن قدي كتجبروا لك أمبر نسخة وعيلو حديرو عبيتك زي ترفي نحد نجار كتجزء عقمي سلزلك طرح كتجزء يبلكان حدا نجار كتحسب زلك إتتجزء زلخا نجرجن يدلي كادو أيدلي كان مفلات بالتعمي أجداسي كوين سمعني جل سبات لنا نمنتاي دي سرح زلخو نزي كون ديلنا زيد لنا كنسون حدا نجر نجزء عقمي يبلكان زبلك أكل سوي يبلكان جن إتتجزء زلخا صباح نجو يدلي كادو مغنياتو كنحاسبو زلنا معلتاوي اتتفا زلخا سلدي صباح نجو ايتملسنيا معلتاوي وفرت قبرلا سلدغن صباح نجو سلدي حزات الكاخت مصتخل سلازي نحاد نجر عقم سلازلكا نخت غزو طرح ايتغزايو انتايدا كتقمن ديو اي كتقمن كتفلطو كتكيل علكا سقيل كايكون كان سخا سلدخا بنكونتو كتطفئو زلكا كم ابنت حنتي مايت مسل مكينا سريحا سلتاعتو ورحاوي كتكفلا عقم سلازلكا كتغزا يبلكان نمنتايدا عقم خاديا زا مكينا زيا غزي خايخ انتايخا كتمصالا كتفلق كتكلالكا كل غيزي طعنا زلو حاغوس كمصلنا زخلو نغرات وصاي كنغبرلهم علنا دا امبر كل غيزي زبلچلچو سلازخونو معلتاوي حاغوس كفطرلنا يوم إلنا كنحسب يبلنان مغنياتو واغا كخفلنا سلازخولو سلازي ገንዘብና አበይና ኢንቨስት ንጎብረ ዘለና ገንዘብና አበይና ነውጽኦ ዘለና ለይትን ቀጥርንኮ ከም ኩሉም ሰባት ንሰርሐለና ኢና ሓፈሻው ክትሪኦ ከለኻ ግን ኣታዊታትካ ብዙሕ ምዃን ኢኻ ትሪኦ ዘለኻ እምበር ወጻኢታትካን ኣይተስተብህለሎም ኢኻ እቶም ትእክቦም ዘለኻ ሴፍ ትጎብሮም ዘለኻ ወፍሪ ትጎብረሎም ዘለኻ እሞ ጠቕላላ ድሃዮም ከማን የብልካን ምክንያቱ ወጻኢ በዝሓካሎ ብዘይ መደብ ተውጽኦም ዘለኻ ማዓታ ሸሓት ክንሓስበሎም ይግባአና ስለዚ ኣታዊናን ወጻኢናን ጽቡቅ ጌርና ፈሊጥና ክንደይና ንእቱ ዘለና ክንደይ ከኸነውጽ ክንክል ኣለና ምስ ነብስና ክንላዘብ ክንክል ኣለና ይሕዋት ስለዚ ኩሉ ግዜ ሓደ ሴፍ ክገብር ኣለኒ ዝብል ሓሳብ እንድሕራሊካ
ነገራት ከየሓንሸሽካዮም ከየጥፋእካዮም ኣብ ሾፒንግ ከየውዓልካዮም ኮለኻ ነገራት ሰልድኻ ብሓንሳብ ቁሩፅ ኣቢልካ ኣብቲ ዝደለኻዮ ናይ ሴቪንግ ቦታ ወይ ድማ ኣብቲ ዝደለኻዮ ናይ ኢንቨስትመንት ቦታ ቀልጢፍካ ከተእትዎ ክትክእል ኣለካ ስለዚ ድሕርቲ ኩሉ ነገራትካ ምስ ኣውፃኻ ሴቪንግ ዝበሃል ኣርእስቲ ክለዓል የብሉን መዓስ ደኣ እቶም ኣገደስቲ ዝብሉ ነገራት ምስ ኣውፃኻሎም ብድሕሪኡ ዘሎ እቲ ዝዓቐን እዚ ሴፍ ክገብሮ ኣለኒ ዝበልካዮ ባጀት ቀልጢፍካ ናፍቲ ቦታ ከተፀጉዖ ክትክእል ኣለካ እዛ ቪድዮን እዚ ሓሳብን ተፈቲኹሞ ላይክ ኣግርጩ ዘይምሕማቅ ከምኡውን ፎሎው ደቂ ዓበይቲ ኣብዚ ዩቱብ ከዓ ሳብስክራይብ እንዳገበርና ንኸይድ ቴንኪዩ ሓሙሽተ ምክንያታት ሃፍታማት ሃፍቶም እንዳበርከተን ሃፍቶም ዝዕቅቡሉን መገዲ ቀዳማይ ነገር ኩሉ ግዜ ብዛዕባ ሰልዲ ኩሉ ግዜ እዮም ዝመሃሩ ሰልዲ ኣውፅኤ ከመይ ገይረ ዕፅፉ ገይረ ዝመልሶ ብዛዕባ ሰልዲ የፅንዑ ብዛዕባ ሰልዲ ይመሃሩ ሰልዲ ከመይ ገይረ ክዕብዮ ዝኽእል እንዳበሉ ለይትን ቀትርን ስለዝሓስቡ ሃፍቶም እንዳወሰኸ ይኸይድ ኣብ ካልኣይ ቦታ ዝሰርዕውኻ ኩሉ ግዜ ንሓደ መዓልቲ ንሓደ ወርሒ እኳ ዘይኮኑ ዝሓስቡ ንዓመታት እዮም ዝሓስቡ ሓደ ዓመት ክልተ ዓመት ሰለስተ ዓመት ድሕሪ ሰለስተ ዓመት እዚ ሕጂ ጀሚረዮ ዘለኹ ወፍሪ እዚ ሕጂ ጀሚረዮ ዘለኹ ኢንቨስትመንት ክንደይ ክኾነለይ ኢሎም እዮም ንዓመታት ዝሓስቡ ስለዚ ንመዓልታት ኣይኮኑን ዝሓስቡ ንመዓልታት ኣይኮኑን ዝነብሩ እንታይ ዳ ንዓመታት እዮም ዝሓስቡ ኣብ ሳልሳይ ስራዕ ቦታ እንድሕር ሃሊኻ ኩሉ ግዜ እቲ ሰልዲ ንዓኣቶም ከም ዝሰርሓሎ እምበር ንሳቶም ኣይኮነን ነቲ ሰልዲ ይሰርሕሉ ስለዚ ሰልድኻ ንዓኻ ክሰርሓልካ ዕድል ክትህቦ ክትክእል ኣለካ ኣብ ራብዓይ ቦታ ዝሰርዕዎኻ ኩሉ ግዜ ሰልዲ ዘውፅኣሎም ሰልዲ ዘኽስሮም ኩሉ ግዜ ዘንፀባርቕ ነገራት እኳ ዘይኮነ ዝገዙ ፅባሕ ንግሆ ሎሚ ገዚኦሞ ፅባሕ ንግሆ ዋጋ ዕፅፊ ገይሩ ክመልሰሎም ዝኽእል ንብረት እዮም ዝሓስቡ ከም ኣብነት መኪና እኳ ዘይኮኑ ዝሓስቡ ሓደ ገዛ እዮም ዝሓስቡ ምክንያቱ ገዛ እንተሓሲብናዮ ዋጋ እንዳወሰኸ እምበር ዋጋ እንዳጎደለ ዝኸደሉ ምክንያት የብሉን ሓንቲ ማይ ትመስል መኪና ገዚእኻያ ግን 5 ሚልዮን ኮንካ ገዚእኻያ ድሕሪ 2 ዓመት 4.5 4 ሚልዮን እንዳኮነት ቁልቁል ኣፍያ ትኸይድ ስለዚ ፅባሕ ንግሆ ዋጋ ከምፃልካ ዝኽእል ክኸብረልካ ዝኽእል ነገራት ዳ ክትገዝእ ኣለካ እምበር ፅባሕ ንግሆ እቲ ናቱ ነፀብራቕ ጎዲሉ ሃሲሱ ዋግኡ እንዳቆነሰ ዝኸይድ ነገራት ክትገዝእ የብልካን ስለዚ ኣብዚ ቦታ እዚ ክትከውን ክትክእል ኣለካ ኣብ ሓሙሻይን መወዳእታን ስራዕ ነገራት እንድሕር ሃልዩ በቲ ዝሓለፈ ድኽመታቶም ዘይኮኑ ምክንያት ገሮም ብኡ ዝሓስቡ እንታይ ዳ ሓዱሽ ነገር እንታይ ኣሎ ብኸመይ ክልወጥ ክኽእል ኣለኒ ሓዱሽ መንገዲ ኸ ኣበይ ኣሎ ከመይ ገይረ ነዚ ሓዱሽ መንገዲ እዚ ክዕወተሉ ዝኽእል እንዳበሉ እዮም ኩሉ ግዜ ንዕቤቶም ዝሓስቡ ስለዚ እቶም ሓሙሽተ ምክንያታት ነዚ ይመስሉ ካልእ ተወሳኺ ምክንያት እንድሕር ሃልይኩም ከዓ ኣብ ኮመንት ፀሓፉለይ እዛ ቪድዮ እዚኣ ተፈቲኹማ ላይክ ኮመንት ሸር ዘይምሕማቅ ቴንኪዩ ንነብስኻ ኣብዛ ግዜ እዚኣ ሓንቲ ሕቶ ኣቕርበላ ስራሕ ደው እንተዝብልሲ ዝመፅእ ሰልድስ ኣለኑ ዶ የብለይን ሎማዓንቲ ስራሕ ደው እንተኢለ ኣታውየይሲ ይቕፅሎ ኣይቅፅልን ዝብል ሕቶ ሕተታ ነው እንድሕር ዳ ኮይኑ ትመልስኻ ተናብር እምበር ትነብር ከም ዘየለኻ ክትፈልጥ ክትክእል ኣለካ ስለዚ ንስኻ ሓደ መዓልቲ ደመወዝካ ደው ኣብ ዝብለሉ ግዜ ወርሓዊ ዘይኮነ መዓልታዊ ገንዘብካ ከምፃልካ ዝኽእል ዓይነት ሓሳባት ግን ክትሓስብ ክትክእል ኣለካ ብኸመይ ብመንገዲ ዓይነት ወፍሪ ኢኻ ክትሓስብ ዘለካ ስለዚ ሎማዓንቲ ስራሕና ደው ተኢሉ ኣታዊ ዘየብልና እንድሕር ተኮይኑ ኣብቲ ፅቡቅ ግዜ ሰናይ ግዜ ስራሕካ የሰሊ እንድሕር ሃሊካ ከተዋፍሮ ክትክእል ኣለካ እሞ እዚ ግን ወርሓዊ እቶት ክህበካ ከም ዝኽእል ዕድል ክትፈጥረሉ ክትክእል ኣለካ ስለዚ ከነናብር ዘይኮናስ ክንነብር ክንክእል ኣለና ፅባሕ ንግሆ ንዓና ስርሑ ዘምፃልና ዓይነት ባጀት ክህልወልና ክኽእል ኣለዎ ተዘይኮይኑ ሂወትካ ዝቕፅለሉ መንገዲ ብጣዕሚ ፀቢብ እዩ ሓፈሻዊ ነገር ኣብዚ ኤውሮጳዊ ናብራ ትነብር እንድሕር ሃሊኻ እቲ ሶስያል እንዳበልካ ክትነብር ትኽእል ኢኻ ግን ትልኽ ዝኾነ ዓይነት ናብራ ኢኻ ክትነብር ስለዚ ትሰርሓሉ ዘለኻ ዓይነት ባጀት ኣታዊታትካ ናበይ ኢኻ ተጥፍኦ ዘለኻ ብኸመይ ዓይነት መንገዲ ኢኻ ንስኻ ተመሓድሮ ዘለኻ ካብቲ ኣታዊታትካ ገለ ክፋልናቱ ኣብ ወፍሪ እንድሕር ዳ ሕጂ ኣውዒልካዮ ፅባሕ ንግሆ ኣካላትካ ምስ ደኸመ ንሱ ተመሊሱ ንዓኻ ኣብ ክንዲ ኣካላትካን ጉልበትካን ኮይኑ ክሰርሓልካ ስለዝኽእል ሕጂ ዕድል ክትፈጥረሉ ክትክእል ኣለካ ኣብ ወፍሪ ከተውዕሎ ክትክእል ኣለካ ኩሉ ሰልድኻ ይኮንካ ተዋፍር ገለ ካብቲ ዓቕሚ ናይቲ ባጀትካ ዘሎ ገለ ክፋል ዳ ኢኻ እምበር ኩሉ ኣዋፍሮ ዝብል ሓበሬታ እውን ይሕልፍ የለኹን ብኸመይ ዓይነት ሓደ ውሕዝ ዝኾነ ዓይነት መንገዲ ወፍርኻ ክትገብር ኣለካ ዳ እምበር ዕቤትካ ዘይተርፍ እዩ ንኸምዚ ዓይነት ትምህርትን ሓገዝን ዘድልየና ሰባት እንድሕር ሃለይና ኮንታክት ክትገብሩን ትኽእል ኢኹም ቴንኪዩ እዛ ቪድዮ እዚኣ ተፈቲኹማ ላይክ ሼር ኮመንት ዘይምሕማቅ ቴንኪዩ